ዝኸበርኩም ሰማዕትና፣ ትማሊ ሚኒስትሪ ጉዳያት ወጻኢ ኤርትራ ንዘይሕጋዊ ተግባራት ኣሜሪካ ትኹንን ዘርእስቱ መግለጺ ምውጽኡ ዝዝከር እዩ። ምስኡ ዝተኣሳሰር፣ ትማሊ ንሚኒስተር ጉዳያት ወጻኢ ኤርትራ ብመንገዲ ኤምባሲ ኣሜሪካ ኣብ ኣስመራ ዝተመሓላለፈ ዲፕሎማስያዊ መልእኽቲ፣ ከምኡውን ጸሓፊ ጉዳያት ወጻኢ ኣሜሪካን ሚኒስተር ጉዳያት ወጻኢ ኤርትራን ኣብ ወርሒ መጋቢት 2021 ዝተለኣኣኽዎ ደብዳቤታትን ካብዚ ቀጺልና ነቕርበልኩም። ዲፕሎማስያዊ መልእኽቲ ቁጽሪ 215/21። ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ኣብ ኢትዮጵያ ምስ ዘሎ ግጭት ተኣሳሲሩ ሰብኣዊ መሰላት ናይ ዝገሃስ ኣካል ሓይልታት ምክልኻል ኤርትራ ወግዓዊ መራሒ ብምዃኑን ኣባላቱ ብዝፈጸምዎ ግህሰት ሰብኣዊ መሰላትን፣ ሕቡራት መንግስታት ኣሜሪካ ሎሚ ብኣቆጻጽራ ምብራቕ 10:30 ቅድሚ ቀትሪ ኣብ ትሕቲ ኣዋጅ ግሎባል ማግኒትስኪ ብተሓታትነት ሰብኣዊ መሰላት ከም ዝረቑሐቶ ኤምባሲ ሕቡራት መንግስታት ኣሜሪካ ንሚኒስትሪ ጉዳያት ወጻኢ ኤርትራ ብኣኽብሮት የፍልጥ። ኤምባሲ ወኪሉ ምስ ሚኒስተር ዑስማን ሳልሕ ወይ ካልእ ወግዓዊ በዓል ስልጣን ናይቲ ሚኒስትሪ ንምርኻብ ቆጸራ ክሕዝ ፈቲኑ፣ ሚኒስትሪ ጉዳያት ወጻኢ ብዘይምፍቃዱ፣ ንክልተኣዊ ዝምድናና ብዝምጥን ሓበራዊ ናይ ምርድዳእ መንፈስ ብኣካል ተረኺቡ መልእኽቱ ከብጽሕን ሕቶታት ክምልስን ዕድል ኣይረኸበን። ሓይልታት ምክልኻል ኤርትራ ብቕትለት፣ ዘረፋን ጾታዊ መጥቃዕትን ተሓታቲ እዩ። ኣባላት ሓይልታት ምክልኻል ኤርትራ ደቂ ኣንስትዮ ዓሚጾም፣ ሰላማዊ ሰብ ኣጋፊዖም፣ ንብረት ኣዕንዮም፣ ትካላት ዘሪፎምን ኣዕንዮምን። ሓይልታት ምክልኻል ኤርትራ ደይ መደይ ኢሎም ኣብ ጎደናታት ንዝጸንሕዎም ኮነ ገዛውቲ እናፈተሹ፣ ሰብኡትን ኣወዳትን እናመረጹ ቀቲሎም፣ ስድራ ቤታት ትግራይ ካብ መረበቶም ብሓይሊ ኣባሪሮም፣ ካብ ኣባይቶም ንብረቶም ወሲዶም። ሕቡራት መንግስታት ኣሜሪካ፣ መንግስቲ ኤርትራ ሓይልታቱ ብህጹጽን ብቐዋምነትን ካብ ኢትዮጵያ ክስሕብ ትጽውዕ። ሕቡራት መንግስታት ኣሜሪካ ኣብ ሰሜን ኢትዮጵያ ኣብ ዘሎ ግጭት ተሳትፎ ዘለዎም ኩሎም ወገናት ብህጹጽ ግጭት ደው ኣቢሎም ኣብ ዘተ ምቁራጽ ተኹሲ ክኣትዉ ትደፍእ። ጀነራል ፊሊጶስ ብደረጃ ዓለም ንፈጸምቲ ከቢድ ሰብኣዊ መሰላትን ብኽለትን ዒላማ ብዝገበረ ኣዋጅ ግሎባል ማግኒትስኪ ተሓታትነት ሰብኣዊ መሰላት ትእዛዝ ላዕለዋይ ኣካል EO 13818 እዩ ተረቑሑ ዘሎ። ከም ውጽኢት ናይዚ እገዳታት እዚ ኣብ ሕቡራት መንግስታት ኣሜሪካ ኮነ ኣብ ትሕቲ ዋንነትን ቁጽጽርን ናይ ሕቡራት መንግስታት ኣሜሪካ ሰባት ዘሎ ካብ 50 ሚእታዊት ንላዕሊ ዝኾነ ኩሉ ንብረትን ረብሓታትን ናይቲ ዝተረቑሐ ይእግድን ጸብጻቡ ናብ ቤት ጽሕፈት ምቁጽጻር ወጻኢ ንብረት ክፍሊ ትሬጀሪ ማለት OFAC ይቐርብን። መምርሕታት OFAC ዝኾነ ንብረትን ረብሓታትን ከምኡውን ምስ ናይ ኣሜሪካ ሰባት ዝግበር ውዕላት ናይቲ ተረቋሒ ሰብ ዝእግድን ዝዓግትን እዩ። ሕቡራት መንግስታት ኣሜሪካ ከምዚ ዓይነት ስጉምቲ ክትወስድ እንከላ፣ ዕላማኣ ኩሎም ኣብ ግጭት ሰሜን ኢትዮጵያ ዝሳተፉ ዘለዉ ዕጡቓት ሓይልታት ሰብኣዊ መሰላት ምግሃስ ክሳብ ክንደይ ሳዕቤናት ከም ዘለዎ ተሪር መልእኽቲ ንምትሕልላፍ እዩ። ፍሉይ ልኡኽ ፈልትማን ብ6 ጉንበት ኣስመራ ኣብ ዝበጽሓሉ፣ ብዛዕባ ምእታው ሓይልታት ኤርትራን ዘሰንብድ ተግባራትን ሻቕሎቱ ብምግላጽ፣ ምግሃስ ሰብኣዊ መሰላት ምስ ዝቕጽል ናይ እገዳ ተኽእሎ ከም ዘሎ ንፕረዚደንት ኢሳያስ ኣነጺሩሉ ነይሩ። ሓይልታት ምክልኻል ኤርትራ ዳግም ናብ ትግራይ ብምእታው፣ ንስርሒታት ሓይልታት ምክልኻል ኢትዮጵያ ኣብ ሰሜን ኢትዮጵያ ይድግፍ ኣሎ። ብወግዕን ብውልቅን ደጋጊምና ከም ዝገለጽናዮ፣ ህላወ ሓይልታት ምክልኻል ኤርትራ ኣብ ኢትዮጵያ ነቲ ግጭት ብምግዳድ ኢትዮጵያ ከይትረጋጋእን ዘተ ምቁራጽ ተኹሲ ከይግበርን ዝዕንቅጽ ዘሎ እዩ። ሓይልታት ምክልኻል ኤርትራ ብህጹጽን ብቐዋምነትን ካብ ኢትዮጵያ ክስሕብ ኣለዎ። ግጭት ትግራይ ካብ ዝተወልዓሉ ሕዳር 2020 ጀሚሩ፣ ሕቡራት መንግስታት ኣሜሪካ ኩነታት ሰሜን ኢትዮጵያ ንምህዳእ ዘለዋ ኣተሓሕዛ ኣነጺራ እያ። ግጭት ከም ዝዓርፍ ምግባር፣ ኣብ ሰሜን ኢትዮጵያ ንዝርከቡ ሓገዝ ዘድልዮም ወገናት ሰብኣዊ ሓገዝ ዝረኽብሉ መንገዲ ምፍጣር፣ ብዘተ ፖለቲካዊ ፍታሕ ሰላምን ጸጥታን ምርግጋጽ፣ ኣብ ትግራይን ሰሜን ኢትዮጵያን ግጭት ምቕጻሉ ንሃገራዊ ድሕነት፣ ርግኣት፣ ግዝኣታዊ ሓድነት ሃገረ ኢትዮጵያ፣ ከምኡውን ንሰፍሒ ቀርኒ ኣፍሪቃ ኣብ ሓደጋ ዘውድቕ እዩ። ሕቡራት መንግስታት ኣሜሪካ ኣብዚ ግጭት እዚ ትድግፎን ጸግዒ ትኾኖን ዝኾነ ፍሉይ ወገን ወይ ጉጅለ የለን። ንርግኣትን ጸጥታን ሓድነትን ኢትዮጵያ ኢና ንድግፍ። ንህወሓት፣ ፍሉይ ሓይልታት ኣምሓራ፣ ሓይልታት ምክልኻል ኢትዮጵያን ናይ ዞባ ምልሻታትን ሓይልታት ምክልኻል ኤርትራን ዘሎ ቅልውላው ከብቅዕን ኣብ ዘተ ዝተመርኮሰ ምቁራጽ ተኹሲ ክግበርን ረብሓን ድሕነትን ኣብቲ ዞባ ዝርከቡ ሰላማውያን ሰባት እንተላይ ኤርትራውያን ስደተኛታት ክሕሎን ሓድነት ኢትዮጵያ ክዕቀብን ብተደጋጋምን ብወግዕን ጸዊዕና ኢና። መንግስቲ ኢትዮጵያን ህወሓትን ብህጹጽን ብዘይ ቅድመ ኩነትን ተኹሲ ንምቁራጽ ዘተ ክጅምሩ ኣለዎም። እዚ ናብ ዘተኣማምን ፖለቲካዊ ፍታሕ ናይቲ ግጭትን ዝሰፍሐ ምይይጥን ከምርሕ ዘለዎ እዩ። ኣብ መወዳእታ፣ ሕቡራት መንግስታት ኣሜሪካ ኩሎም ኣብ ትግራይ ተሳትፎ ዘለዎም ዕጡቓት ሓይልታት ብኣህጉራዊ ሰብኣዊ ሕግታትን ግዴታታትን እንተላይ ምሕላው ድሕነት ሰላማውያን ሰባት ክቕየዱ እናጸውዐት፣ ኩሎም ኣህጉራዊ ሕግን ሰብኣዊ መሰላትን ዝግህሱ ተሓተትቲ ምዃኖም ትገልጽ። ምርቋሕ ጀነራል ፊሊጶስ ነቶም ኣብ ትግራይ ኣብ ልዕሊ ሰላማዊ ህዝቢ በደላት ዝፈጸሙ ናይ ምቕጻዕ ቀዳማይ ስጉምቲ እዩ። ኤምባሲ ሕቡራት መንግስታት ኣሜሪካ በዚ ኣጋጣሚ እዚ ኣብ ልዕሊ ሚኒስትሪ ጉዳያት ወጻኢ ሃገረ ኤርትራ ዘለዎ ኣኽብሮት ደጊሙ የረጋግጽ። ዝኸበርኩም ሰማዕትና፣ ካብዚ ቀጺልና ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ኣብ ወርሒ መጋቢት 2021 ዝተለኣኣኽዎ ደብዳቤታት ብቅደም ተኸተል ነቕርበልኩም። ቤት ጽሕፈት ጸሓፊ ጉዳያት ወጻኢ፣ ዋሽንግተን ዲሲ፣ 8 መጋቢት 2021። ክቡር ዑስማን ሳልሕ፣ ሚኒስተር ጉዳያት ወጻኢ ሃገረ ኤርትራ፣ ኣስመራ። ዝኸበርካ ሚኒስተር፣ ናይ ጸሓፊ ጉዳያት ወጻኢ መዝነተይ ኣብ ዝጅምረሉ ዘለኹ ህሞት ንዝለኣኽካለይ መልእኽቲ ኣመስግን። ንኣዝዩ ህጹጽ ጉዳያት ናይቲ ዞባ፣ እንተላይ ጉዳይ ትግራይ፣ ኣተኩሮ ንምሃብ ምሳኻን ምስ ሃገረ ኤርትራን ሃናጺ ጽምዶ ክህልወና ተስፋ እገብር። እንተ ክልተኣዊ ዝምድናና ግን ብቐንዱ ኣብቲ መንግስትኹም ኣብ ቅልውላው ትግራይ ክወስዶ ዝውስን ስጉምታት ዝምርኮስ እዩ። ሕቡራት መንግስታት ኣሜሪካ ህላወ ወተሃደራዊ ሓይልታት ኤርትራ ኣብ ክልል ትግራይ ናይ ኢትዮጵያን ብትካላት ሕቡራት ሃገራትን በርጌሳዊ ማሕበራትን ዝወጽእ ዘሎ ጸብጻባት ግህሰት ሰብኣዊ መሰላት በቶም ሓይልታትን ኣዝዩ የሻቕላ። ነዚ ዕድል እዚ ድማ እዞም ሓይልታት ብቕጽበት ክወጹ ንዘቕረብናዮ ጻውዒት ንምድጋም ክጥቀመሉ ደስ ይብለኒ። ኣህጉራዊ ማሕበረሰብ ኣብ ትግራይ ከምዚ ዝበለ ግፍዕታት እናተፈጸመ ስቕ ክብል ኣይክእልን። ፈጸምቱ ብሕጊ ክሕተቱ ኣለዎም። ኩሎም ኣብ ግጭት ትግራይ ዝሳተፉ ዘለዉ ወገናት ብዘይ ቅድመ ኩነት በይናዊ ምቁራጽ ተጻብኦታት ክገብሩ ንጽውዕ ኣለና። እዚ ሕሰም ህዝቢ ትግራይ ኣብ ምቕንጣጥን ህጹጽ ኣህጉራዊ ሓገዝ ናብቲ ክልል ንምእታውን ኣስተዋጽኦ ክህልዎ እዩ። ኣብ ዝተፈላለየ ከባቢታት ዓለም፣ እንተላይ ኣብ ዞባ ቀርኒ ኣፍሪቃ፣ ሓያሎ ግጭታት ንርኢ ኣለና። ነዚ ታሪኻዊ ብድሆታት ንምግጣም፣ ኩለን ሃገራት ብሓባርን ብሰላማዊ መንገድን ክሰርሓ ኣገዳስነቱ ኣዝዩ ዕዙዝ እዩ። ሎሚ ልዕሊ ማንም እዋን ዜጋታትና ኣብ መሪሕነትና ይምርኮሱ። ሰላም ዝሰፈኖ፣ ኣብ ናጽነትን ብልጽግናን ዝተሰረተ መጻኢ ንኹሉ ንምህናጽ ድማ ዕድልን ሓላፍነትን ኣለና። ምስ ኣኽብሮት፣ ኣንቶኒ ጄ ብሊንከን። ዝኸበርኩም ሰማዕትና፣ ካብዚ ብምቕጻል ሚኒስተር ዑስማን ሳልሕ ንደብዳቤ ብሊንከን ዝሃቦ መልሲ ነቕርበልኩም። ኣስመራ፣ 13 መጋቢት 2021። ክቡር ኣንቶኒ ብሊንከን፣ ጸሓፊ ጉዳያት ወጻኢ ሕቡራት መንግስታት ኣሜሪካ፣ ዋሽንግተን ዲሲ። ብቐዳምነት ሰላምታ። ኣብ እተሰላስሎ ከቢድ ዕማማት ድማ ሰናይ ምንዮተይ እገልጸልካ። ናይ 8 መጋቢት 2021 መልእኽትኻ ተቐቢለያ፣ የቐንየለይ። ብዘይ ሓቀኛ ሓበሬታ፣ ኣብ ሚድያ ብዝጋዋሕ ዘሎ ናይ ሓሶት ሓበሬታ ተመርኲስካ ፍርዲ ምሃብካ ዘተሓሳስብ እዩ። ብርእይቶይ፣ ቅኑዕን ምሉእን ስእልን ዝሓሸ መረዳእታን ንምፍጣር፣ ኣረኣእያና ንምጥላል ቀዲምካ ክትውከስ ወይ ከተመጻሪ ምተገበአ። ቃና መልእኽትኻ፣ ናይ ዝሓለፈ 30 ዓመታት ተኸታታሊ ምምሕዳራት ኣሜሪካ ዘይርጡብ ፖሊሲታት ስለ ዝእምት፣ ኣብ ዝርዝራዊ ክርክራት ከይኣተኹ ክእረም ተስፋ እገብር። መንግስቲ ኤርትራ ኣብ ኣኽብሮትን ልዕልናን ኣህጉራዊ ሕጊ፣ ኣብ ኣኽብሮት ልኡላውነትን ናጽነትን ሃገራትን ህዝብታትን፣ ኣብ ልኡላዊ ጉዳያት ዘይምትእትታው፣ ካብ መጎተ ሓይልን ምጉጣጥን ዝረሓቐ ሓቀኛ ክልተኣዊ ዝምድና ምትሕብባር ክምስርት ሰጋእ ከም ዘይብል ግን እረጋግጸልካ። ምስ ኣኽብሮት፣ ዑስማን ሳልሕ።